ህያብ ደሊቨሪ ውራሽ አማዊና ስተፈላልዩ ናይ ሰርፕራይዝ ፓኬጃት አዲስ አበባ እንትነብር አፍቃሪኩም ከመሆን ፈተውትኩምን ዘመድኩም ናይ ፍቅርኩምን ናይ ፈተውትኩምን መግለጺ ህያባት ይዝና ሰርፕራይዝ ክንገብረልኩም ተዳሊና ለና ከመሆን አሙል ዓለም እንትነብሩ ውራሽ አማዊና ትደሊዎ ባህላዊ ክዳውንትን ቅመማ ቅመማትን ብሓፂር ጊዜ ናብዘለኹም ዓድን ቦታን ደሊቨር ክንገብረልኩም ተዳሊና ኣለና ንዝበለ ሰላም ሰላም ኩራት ተከታተልቲ ያ ሚዲያ ከመይ ትኾኑን ሓደሽ ተስኾንኩምና ቻናለይ ተመልከቲ ኣነ መሰረት ይበሃል ንሎምን ኣኹም ዝጠቅም ሓደ ጠቐም ሓሳብ ዘርኩም ቀሪበ ኣለኹ እንደም ዘርኩም ዘያውኩ ሓሳብ ደቂ ኣንስትዮ ክፈትዋ ካከለ ወይ ከዓ ከፍቅራ ካከለዋ ዝብላኻ ነገራት እዩ ዘርኩም ቀሪበ ደስ ዝብሉ ነገራት ደቂ ኣንስትዮ ከምቲ ብዙሕ ግዜ ዝብሎ መቸም ክንፈትኩና ፍቅር ከለና ግል ፀቢልና ንዛረብን ታይራ ጎኒ ጎኒ ግን ዝኾኑ ምልክታት ናርእካ ሳይናት ናርእካ ንብለካ ነገራት ኣለዉ ማለት እዩ ተጓል ሴይቲ ምሳኻ ቀርበት ትጅምር ወይ ምሕዝነት ጅምር ዝኾነ ነገር ሞትቀረካ ሞ ንሕና ኣፍቅር ሃልይዋ ወይ ከዓ ትፈትወካ ትኮይና ንታይንያ ትብለካ ወይ ከዓ ተስሒብካ እያ ተማርኽካ ትብለካ ደስ ዝብል ነገራት በቃ ሳስፋ ከላ ማርካ ከለካ እንታያ ትብለካ ብፍቅር ዓይኒ ክጥምተካ ከላ ጓታጓል እንታያ ትብለካ ዝብል ብጣዕሚ ትጠቕምዎምን ትፈትዎምን ነገራት ይሕዘልኩም ቀርየ ብጣዕሚ ከም ትፈትዎን ከም ትጠቕመኩምን ይኣምን ክብራት ተኸታተልቲ ናይ ሕቶ ዘለኩም ክትረኽቡን እትደልዩ ኣፍታሕቲ ሊንክ ኣሚጠልኩም ኣለኹ ወይ ከዓ ከምዘብ ፅሑፍ ትሪእዎ ዘለኹም መሰረት ተክሊቲ ኢንስታግራሚ ብኡ ፎሎው ብምግባር ክትሓትዎም ሕቶታት ክትረኽቡሉ ትኽእል ኢኹም ማለት እዩ ከማይ ደቂ ኣንስትዮ ንዓኻ ፍቅሪ ክህልዎን ከሎ ወይ ከዓ ክማርኻ ከሎ ኣባኻ ዝብላካ ነገር እንታይ እዩ በቃ ዋው ብጣዕሚ ኢኻ ደስ ዝብል ትኾንካ ስካዕ ሕጂ ግን ኣፍቃሪ ሲሓስካ ንምንታይ ስካዕ ሕጂ ግን ኣፍቃሪ ሲብልካ ኢለካ ንምንታይ ንዓ ዘለዎ ባሊ ዋጋ ክሪኢካ ከሎ ብጣዕሚ ኢኻ ኢንተረስቲንግ ኮይንካ ኣለካ ንዓ እንታይ ኮይኑ ዝተነዋለ ድሲ ስካዕ ሕጂ ኣፅኒሑ ንኦ ንምንታይ ስካዕ ሕጂ ኣፍቃሪ ሲብልካ ወይከ ስካዕ ሕጂ ሲንግልካ ግን ትኾንካ ግን ስካዕ ሕጂ ኣፍቃሪ ሲዘይሓስካ ኢለኒ ሓትኻ እዚ ነገር እዚ ኣብ ሜሬጅ ዝኾነ ወይከዓ ዝተመርዋ ደቂ ኣንስትዮ ትኸውን ሜቢ ንዓውን ሞቲቬት ክገብራ ወይከዓ ሓደ ክትገብረለካ ወይ ፍቃር ትሕዘለካ ዝብል ሳፖርት ትኸውን ይኽእል ኢንተረስቲንግ ካደ ስብልካ ግን ሲንግል ዝኾነ ጥጓል ምሓምሳኻ ኮኔክሽን ዘለዋ ጋል ተኾንካ ግን ስካዕ ሕጂ ትብለካ ትኮይና እዚ ሓደ ብኣኻ ከምተማርኸትን ከምተሰሓበትን ትፈጠሉ ነገር እዩ ማለት እዩ ተኻልኣይ ከዓ ትገብሮ ነገር እንታይ እዩ ኣብ ዝኸድካዮ ትረኽባ ወይከዓ ኣብ ዝኸድካዮ ትኽተለካ ከም ሃንደበት ዝመስል መልክዑ ወይ ንስኻ ተኣትውሉ ካፍቴርያ ክኸውን ይኽእል እዩ ስኻ ተኣትውሉ ዳ ምግቢ ክኾን ይኽእል እዩ ስኻ ተኣት ዝኾነ ቦታ ብቻ ትመፅእ ማለት ወይ ትጫወተሉ ስፖርት ቦታ ወይ እንዳጅም ክኾን ይኽእል እዩ ተኸቲላትካ ትመፅእ ብቻ ኣብ ዝኸድካዮ ናትካ ሰዓት ንምናትካ ግዜ ዝኾነ ኣጋጣሚ ብዝመስሉ ነገራት ብተደጋጋሚ ንዓኣምራይ ትጅምር ወይ ከዓ ንኣኻ ክትረአ ክትረኽበካ ትመፅእ ትኮይና እዚ እውን ሓደ በጋጣሚ ዝመስሉ መንገዲ ኩሉ ግዜ ድንገተ መንገዲ ካብ ዝኾነ ቦታ ትጥቀመሉ ሰርቪስ ትጥቀመሉ ቦታታት ትረክባ ትኾንካ እዚ እውን ከም ዝፈትወትካን ከም ዝደለየትካ ንፈልጠሉ ምልክት እዩ ካብ ሳልሳይ ከዓ ዕላል ማእኸል በቃ ወይ ንዓኻ ዝረኸበት ዝተዓዲላ ክኸውን ይኽእል እዩ ወይ ከዓ ንሱ ንድሕራ ሰኪፍዎ ንስኻ ግን በቃ ሓሪፍ ሰብኣይ ክትኮን ኢካ ደስ ዝብል ምርጥ ሰብኣይ ወይ ከዓ ምርጥ ቦይፍሬንድ ክትከውን ኢኻ ደስ ዝብል ነገር ኣለካ ኢላ ትዛረበካ ማለት እዩ ዘገር ዝብን ተነጊራትካ ባኻ ኢንተረስቲንግ ክኮይና ኣላ ደስ ዝብል ነገር ኣብካ ትርኢ ከም ዘላ ትፈልጠሉ ምልክት እዩ ካብኡ ተሓምሻይ ከዓ በቃ ዝብል ዝተዛረብካዮ ነገር ኩሉ ትስሐቅ በቃ ንስኻ ብጣዕሚ ኢካ መስሓቅ ብጣዕሚ ኢካ ኮፈኒ ገለ ትብለካ ማለት እዩ ንካልኦት ሰባት ዘየስሖም ነገር ንዓ ግን ክርትም ኣቢሉ የስሓቃ ኩሉ ዝበልካዮ ነገር የስሓቃ ኩሉ ቀልድታት ከየስሕቃ ትኮይኑ እዚ እውን ንዓኻ ብተፈለየ ዓይነ ከም ትርኢካ ንተፈለየ ኬሚስትሪ ኮንዲክሽን ውሽጥኩም ከም ዘሎ ትፈልጠሉ ምልክት ካብኡ ትካሊእ ከዓ ተድንቀካ ብጣዕሚ ተድንቀካ በቂ ኩሉ ዘይ ተድንቀካ ትኮይና ፀባይካኩ ባህሪካኩ ስራሕካኩ ብቻ ነትካ ነገር ካልእ ሰብ ኣፕሪሽት ገይርካ ብዘይፈልጥ መንገዲ ንዓኻ ተድንቀካ ትኮይና እዚ እውን ሓደ ኣብ ልባ ተቐባልነት ከም ዝረኸብካ ንዓኻ ዓብዪ ሪስፔክት ከም ዘለዋን ከም ትፈትወካ ትፈልጠሉ ምልክት እዩ ካሊእ ከዓ እንድሕር ዘይትቀራረቡ ኩንኩን ገርልፍሬንድ ኣለካ ዶ ቆልዓ ኣለካ ዶ ሪሌሽንሽፕ ኣለካ ዶ ዝብል ሕቶታት ተቕርበልካ ማለት እዩ እዚ ሕቶታት እውን ተቕርበልካ ትኮይና ከመይ ኢኻ ኣበላበል ዲኻ ነፃ ዲኻ ንዓ ዝብል ነገር ክተረጋገፅ ትደሊ ከምዘላ ከም ዝሰሓብካላ ንፈልጠሉ ምልክት እዩ ማለት እዩ ካብኡ ብምቕፃል ከዓ ኣብ ኩሉ ሶሻል ሚድያኻ ፍሬንድ ክከውን ዝትለኸልካ ንተሓተካን ማለት እዩ በቃ ፍሬንድ ክትከውን ኩሉ ሶሻል ሚድያ ካናትካ ክትከታተል ትደል ኢንስታግራም ካ ፌስቡክ ካ ኣብ ኩሉ ፍሬንድ ትኸውን ማለት እዩ ወይ ከዓ ፍሬንድ ከይኮነት ንሃለወትን ኩሉ ግዜ ትጉብኒት ቻናት ናትካ ትሪኦ ፖስት ትገብሮ ነገራት ግን ብበዝሒ ፍሬንድ ፖስት ትረሓተካ ምክንያቱ ፕራይቬሲ ዝገበርካዮም ነገራት እውን እንታ ክትሪኦ ማለት እዩ እዚ እውን ትገብረልካ ትኮይና ንኣኻ ፍቅር ከም ዘለዋ ትፈልጠሉ ምልክት እዩ ካብ ምቕፃል ከዓ ፕላና ክትዛረብ ከላ ኣነ ንስኻን ከምዚ ኣነ ንስኻን ተብዝሕ ንሕና ንሕና ተብዝሕ ተኮይና እዚ እውን ምሳኻ ፊቸር ትሓስብ ከም ዘላ ንዓኻ ድሌት ከም ዘለዋን ትፈትወካ ከም ዘላ ንጠሪኢካ ምልክት እዩ ማለት እዩ
مدتها كل زي هذا لابل تخون أنا نتعي أنا الصراحة بلين أنا كوز مع تزين نتعي أنا كوز نا تبلك عموناتو من حنا تعون كده عم صدق حيرنا شيء نسوي كحيرنا جزي نحل كتب العزلة تدلي ناس عزهم التو تايم تنقرأ كمال تي فتوى تقطع تلتي زي ما السل لو زيركم صغار وكحاسة ده كرسي كده ليك كلا يقعد فرع ما تمت كلا تاريخ كامل التتات مالتي وخمس فت خيو خمس فت هم وعمل تفت يومه لا كيبور ممكن توتخم مكسر حركم تقول حاسة وسايت هاللي تحدوكم ينصحوا لي سلة كتعتنا بدعم تين كيو سسمع من نيركم باي باي.